إرينا. هنا إذاعة إرينا الدولية. ዳግማይ ሰላምታና ተቐበሉ ዝኸበርኩም ሰማዕትና። ቀጺሉ ዝቐርብ መደብና መደብ ኩዘተ እዩ። ጋዜጠኛ ዮሃንስ ተስፋማርያም ኣዳልይዎ ኣሎ፣ ናብኡ ከሰጋግረኩም። ሬድዮ ኤረና። ከተማ ጎተበርግ ካልኣይቲ ዓባይ ከተማ ናይታ ኣብ ሰሜን ኤውሮጳ ትርከብ ሃገር ሽወደን ጥራይ ዘይኮነት፣ ዝዓበየት ወደባዊት ከተማ ኣብ ከባቢ ስካንዲናቭያን ዝርከባ ሃገራት እውን እያ። ልዕሊ ፍርቂ ሚልዮን ነባሪ ኣለዋ። ብኣጸዋውዓ ደቂ ዓዲ ድማ ከተማ ዮተቦሪ ትበሃል። ኣብታ ከተማ ድማ ካብቲ ኣብ ዓለም ብሉጻት ዓበይትን ንኣሽቱን መካይንን ናይ ኢንዱስትሪ ማሽነርን ብምድላው ዝፍለጥ ቮልቮ ዝተባህለ ግዙፍ ኢንዱስትሪ ጀሚርካ ካልኦት ናይ መስንዕ ትካላት ብብዝሒ ይርከብዋ። ብተመሳሳሊ ናይ ላዕለዋይ ትምህርትን ማእከላት ትምህርትን ትውንን። ብዘይካዚ ግና ኣብ ሃገራት ስካንዲናቭያን ካብ ዝካየዱ ምርኢት መጽሓፍትን ስነ ጽሑፍን እቲ ዝዓበየን ኣዝዩ ፍቱውን ዝኾነ ዓመታዊ ምርኢት መጽሓፍትን ውጽኢት ስነ ጽሑፍን ኣብ መወዳእታ ሰሙን ናይ ወርሒ መስከረም ዓመታዊ ትእንግድ። እዚ ካብ 1985 ዓመተ ምህረት ዝጀመረ ምርኢት ካብ 900 ዘይውሕዳ ኣሕተምቲ መጽሓፍቲ ኩባንያታትን ክሳብ 100,000 በጻሕትን ይሳተፍዎ። ብዘይካ ምርኢት መጽሓፍቲ ድማ ተወሰኽቲ ኣብ ዝተፈላለዩ ዛዕባታት ከም መሰላት ደቂ ሰባት፣ ኩነታት ብከላ ኣየር ዘተኮሩ ሰሚናራትን ክትዓትን ይካየደሉ። እታ ከተማ ብብዝሒ ኤርትራውያን ካብ ዝነብሩለን ከተማታት ሽወደን ሓንቲ ኮይና፣ ሎሚ ንኣስታት 18 ዓመታት ኣብ ማእሰርቲ ዝርከብ ኤርትራዊ ሽወደናዊ ዜግነት ዘለዎ ዳዊት ሳቅ ድማ ቅድሚ ናብ ኤርትራ ምምላሱ ኣብዛ ከተማ ምስ ኣሕዋቱ ይነብር ነይሩ። ኣብዘን ዝሓለፈ 5 ዓመታት ድማ ጋዜጠኛታት ብዘይ ዶብ ዝተባህለ ተጣባቂ መሰል ጋዜጠኛታት ከም ኣምነስቲ ኢንተርናሽናል፣ ፐን ሽወደን ዝበሉ ካልኦት ዓበይቲ ናይ መሰል ጸሓፍትን ጋዜጠኛታትን ዘተኮሩ ማሕበራት ዳዊት ሳቅ ካብ ማእሰርቲ ክፍታሕ ኣበየናይ ሕቡእ ቤት ማእሰርቲ ከም ዘሎ ሃለዋቱ ክፍለጥ ብምጽዋዕ ናቱ ቃንዛን ስቅያትን ንምግላጽ ሓደ ጸቢብ ኮንተይነር ብምድላው ሰባት ንውሑዳት ደቓይቕ ኣብኡ ኣትዮም ክዕጸዉን ክብደት ጸልማት ክሳብ ክንደይ ኣቐንዛውን ጎዳእን ምዃኑ ክግንዘቡ ይገብሩ። ዕላማ እዚ ምርኢት ነቲ ኣብ ኤርትራ ዘሎ ኣስካሕካሒ ኣተሓሕዛ እሱራትን ዝተጋህሰ ሰብኣዊ መሰላትን ከም ዘሎ ንምግላጽ እዮም ዝጥቀምሉ። ብዘይካዚ ድማ ኣቐዲሞም ኣብ ኤርትራ ጋዜጠኛታት ዝነበሩ እሞ ከቢድ ማእሰርትን ሃድንን ዘሕለፉ ጋዜጠኛታት ብምዕዳም ኣብ ማእሰርቲ ዝበጽሖም ስቅያትን መግረፍትን ስነ ኣእምሮኣዊ በሰላን ከም ዝገልጹ ይገብሩ። ኣብ ናይ ሎሚ ዓመት ምርኢት መጽሓፍቲ ድማ ሰለስተ ኤርትራውያን ጋዜጠኛታት ማለት ዋና ኣዳላዊ ጋዜጣ ሰቲትን መሳርሕቲ ዳዊት ሳቅን ዝነበረ ኣቶ ኣሮን ብርሃነ ካብ ቶሮንቶ ካናዳ፣ እታ ንኣስታት 6 ዓመታት ኣብ ኣስካሕካሒ ቤት ማእሰርቲ ማይ ስርዋ ተኣሲራ ዝነበረት ጋዜጠኛ ራድዮ ባና ነበርን ገጣሚትን ይርጋኣለም ፍስሓ መብራህቱ፣ ከምኡውን ዋና ኣዳላዊ ዜና ራድዮ ኤረና ዝኾነ ጋዜጠኛ ኣማኑኤል ግርማይን ተዓዲሞም ብዛዕባ ናይ ኤርትራ ዓፈና መሰል ምዝራብን ምጽሓፍን ከምኡ ድማ ዓፈና ናጽነት ናይ ሃይማኖት መብርሂ ሂቦም። ኣብቲ ኣጋጣሚ ዝተወስደ መብርሂታቶም ድማ ከም ዝስዕብ ይርከቦ። هذه إذاعة إرنا. هنا إذاعة إرنا الدولية. ይርጋለም ፍስሃ፣ ቀዳምነት እዚ ዕድል ስለ ዝሃብክኒ ደጊመ የመስግነኪ። ሎም መዓልቲ ኣብ ከተማ ዮተቦሪ ብናይ ሽወደን ኣጸዋውዓ፣ ጉተንበርግ ከኣ በቶም ካልእ ኣጸዋውዓ ኣብ ተኻየደ ናይ መጽሓፍቲ ምርኢት ተራኺብና ኢና ነዚ ቃለ መሕተት ንገብሮ ዘለና። ኣብኡ ተዓዲምኪ ነይርኪ። ድሕሪ 6 ዓመት ኣብ ቤት ማእሰርቲ ወጺኺ ነዚ ክትዛረቢ ምስ በቓዕኺ፣ መጀመርያ ከመይ ስምዒት ነይሩኪ? ማለትሲ ቀኒኤ በቲ ዝረኣኽዎ ነገር ክብል እኽእል። ማለት ነቶም ኣብኡ ዝገደፍኩም ሰባት ብምዝካር ከዓ ቁሩብ ስምዒታዊት ኮይነ እውን ኣብ ገለ ፕረዘንቴሽን እውን ስምዒታዊት ኮይነ ነይረ። ማሲ። ሕራይ፣ እወ፣ ናይ ብሓቂ እውን ኣብ ስምዒት ትኣትዊ ከለኺ ባዕለይ ይርእየኪ ነይረ እየ። ስምዒት እውን ድእቱ እዩ ነይሩ። ንስኺ ድሕሪ ናይ 6 ዓመት ማእሰርቲ ወፂኺ ሎሚ ኣብዚ ክትርከቢ ከለኺ፣ ቅድሚ ተወሰነ ዓመት ከዓ ኣማኑኤል ግርማይ ንሱ ንናትኪ ስእሊ ዘለዎ ገይሩ ንስኺ ንክትወፂ ይዛረብ ነይሩ ማለት እዩ፣ ወይ ንስኽን መሰልትኽን ማለት እየ። ሕጂ እዚ እንታይ ትርጉሙ? ንብዙሕ ሰብ ኣይርድኦን እዩ፣ ማእሰርቲ ይመስለኒ። እወ፣ ማለት ሲ ኣይርድኦን ክንብል እኳ ኣይንኽእልን ኢና፣ ግን ናብቲ ስምዒት ክትከይድ ግን ቁሩብ ክብድ ይብል እዩ። ኩሉ ሰብ ይብለካ እዩ፣ ተኣሲርካ ከም ዝነበርካ፣ ኣብ ሽግር ከም ዝወደቅካ ክሰምዓካ ከሎ፣ ብፍላይ ኣብዚ እዋን እዚ ኣብ ነፍሲ ወከፍ ገዛ ስለ እቲ ተመሳሳሊ ጸገማት ዝበጽሓና፣ ኩሉ ሰብሲ ከምዚ ኣጋጢሙ እዩ ገለ ኪንኡስ ኣይከይዱን እዩ። ምክንያቱ ጸገም ኣብ ኩሉ በጺሑ እዩ ማለት እዩ። ሕጂ ካብኡ ፍልይ ዘብል ምናልባት ብስምዒት ክትከይድ ከለኻ፣ ንኣብነት ኣነ ኣማኑኤል ብዛዕባይ ክዛረብ ከሎ ንፍትሒ እዩ ዝቃለስ ነይሩ ማለት እዩ። ኣነ ብዛዕባ ዳዊት ክዛረብ ከለኹ ግን ዳዊት ከመይ ከም ዝህሉ እየ ከርኢ ዝፍትን ነይረ። ሕጂ እዚኣ እታ ፍልልያ፣ ፍትሒ ክረክብ ከም ዘለኒ እዩ ዝቃለስ ነይሩ። ኣብ ቤት ማእሰርቲ ናይ ምህላወይ ምስክርነት ይህብ ነይሩ ማለት እዩ ኣማኑኤል፣ ከም ኩሉ ሰብ ዝገብሮ ማለት እዩ። ኣነ ካብ ተመሳሳሊ ቤት ማእሰርቲ ስለ ዝነበርኩ፣ ዳዊትን ካልኦት ብጾቱን ሕጂ ኣብ ሽወደን ስለ ዘለና፣ ናይ ዳዊት ምኽንያት ብምግባር ኣብ ዝዳለዉ መደባት ኢና ተዓዲምና መጺና። ስለዚ ኣነ ናተይ ተመክሮ ብምክፋል፣ ዳዊትን እቶም ካልኦት ብጾቱን እንታይ ዓይነት ህይወት ኣብ ቤት ማእሰርቲ የሕልፉ ክህልዉ ከም ዝኽእሉ ካብ ምግማትሲ ገለ ስእሊ ንምፍጣር፣ ካብ ብግምት ጥራሕ ምዃን እምበር፣ ዒራዒሮን ማይ ስርዋን በበይኑ እዩ። ክሳብ ሕጂ ብህይወት ኣለዉ ድዮም የለዉን ኣይንፈልጥን ኢና። ስለዚ ስእሊ ንምፍጣር እዩ እቲ ኣነስ ተመክሮ እየ ከካፍል መፅየ፣ እቲ ኣብ ቤት ማእሰርቲ ናይ ዝሓለፍኩ። ትፈቱ ዲኹም እቶም ካልኦት ሓደ መዓልቲ ክወፁ? እወ፣ ማለት ሲ ትስፉው ክንከውን ከ ኣለና። ማለት ኣነ ንገዛእ ርእሰይ ሲ ነዚ ዘለኽዎ ደረጃ ክበፅሕ ምሳኹም ኮፍ ኢለ ክዘራረብ ዝኸኣልኩስ በተን ዝነበራኒ ተስፋ እየ ማለት እዩ። ስለዚ ተስፋ ክህልወና ፅቡቕ እዩ። ግን ከመይ ገይሩ እዩ ሓደ ሰብ ኣብ ሓንቲ ዕፅውቲ ክፍሊ ንክንድኡ ዝኣክል ዓመታት ብህይወት ክህሉ ዝኽእል ኢልካ ከዓ ትሓስብ ኢኻ ማለት እዩ። ስለዚ ተስፋ ክንገብር እዩ ዝሓይሽ። ኣብዚ ቀረባ እዋን መፅሓፍ ፅሒፍኪ ኣለኺ፣ ትምረቓ ሕጂ። ሎሚ ከዓ ብዙሕ መፅሓፍ ዝሽየጠሉ ቦታ ነይርኪ። እንታይ ተዓዚብኪ ካብዚ ኩሉ? እዋ፣ ናብኣ እየ ክምለስ ማለት ከምኣ ኢሎም ነይሮም፣ እንታይ ስምዒት? ኣነስ ቅንኢ እዩ ዝስምዓኒ ማለት ሲ፣ ኣብ ዝኾነ ኣጋጣሚ ክኸይድ ከለኹ ከምዚ ተሓጒሰ ኣይኮንኩን ኢንጆይ ዝገብሮ ነቲ ዝረኸብኮ ነገራት። ኣብ ዓደይ ዘየሎ ብምዃኑ እዩ ዘቐንዝወኒ። ኩሉ ግዜ እናስተማሰልኩ እየ ዘስተማቕሮ። ሙሉእ ሓጎስ ገይርለይሲ ኣይፈጥረለይን እዩ። ኩሉ ግዜ ኣብ ጉዕዞ ከለኹ፣ ወላ ነፋሪት ትስቀል ከለኻ፣ ወላ ባቡር ኣንደርግራውንድ ትኣቱ ከለኻ፣ ኣብ ዝኾነ ኣጋጣሚ ክኸይድ ከለኹ፣ እዚ ነገራት እዚ ኣብ ዓደይ ዘየሎ ብምዃኑ እየ ዝሓስብ ማለት እዩ። ሕጂ ስፍሓት ናይዚ ምርኢት መጻሕፍቲ ርኢኻዮ ኣለኻ። ሃገርና ከኣኒ ኣንጻር ጸሓፍትን ኣንጻር ሓሳብካ ምግላጽን ደው ብምባላ ኣብ ዓለም መወዳድርቲ ዘይብላ ቀዳመይቲ ሃገር እያ ማለት እዩ። ስለዚ ይሓፍር፣ በቃ ሓደ ሓደ ግዜ ይሓፍር፣ ይጉሂ ምሽ ይሓፍር ከኣ፣ ይቐንእ ከኣ። ብወገነይ ዝነበራኒ ግዜ እዚአን እየን። እታ ሓፂር እዛ ኩነታት ከም ትሪኣ ዘለኻ ስለ ዝኾነ፣ ኣብ ካልእ ኣጋጣሚ ክንራኸብ ተስፋ እገብር። ከም ገለ ስለ ዝረኣኹ ከዓ ብጣዕሚ ሕጉስ እየ። የቐንየለይ። የቐንየለይ ጆኒ፣ የቐንየለይ። إرنا. هنا إذاعة إرنا الدولية. ራይ ኣሮን፣ ብቐዳምነት እመስግነካ ነዚ ዕድል ስለ ዝሃብካኒ። እንሆ ሎም መዓልቲ ኣብ ከተማ ዮቶበሪ ወይ ጎተበርግ፣ ካልኣይቲ ከተማ ናይ ሽወደን ኢና ተራኺብና። ኣብዚ ተራኸብናሉ እዋን ከዓ እዚ ምርኢት መፅሓፍቲ ዘለዎ ወይ ቡክሜሳ ዮቶበሪ ዝበሃል ዘዳለዎ ኮይኑ፣ ኣብኡ ብዛዕባ ዳዊት ይስሃቅ፣ ምሳኻ ሓደ ግዜ ዝነበረ ጋዜጠኛ ኤርትራዊ ሽወደናዊ፣ ብኡ እዩ ዝቐርብ ማለት እዩ። መበል ክንደይ ግዜ ኢኻ ትሳተፍ ዘለኻ ኣብዚ? ኣብዚ ናይ ቡክ ፌር ኢቨንት ንመጀመርታ ግዜ ግን ናብ ስዊድን ዝመጻሉ ዘለኹ ንኻልኣይ ግዜ እዩ ዝኸውን ዘሎ ማለት እዩ። ሕራይ፣ ዳዊትን ብጾቱን እቶም ምሳኻትኩም ዝነበሩ ላዕለዎት ፖለቲከኛታት ኤርትራ ካብ ዝእሰሩ 18 ዓመት ገይሮም ኣለዉ። ሕጂ ዓመት መጸ ኸኣ ይዝከሩ እዮም። እዚ እንታይ ማለት እዩ? ማለት ዓመት መጸ ምዝካር ንዓ? መቸም ንዓይ ፐርሰናል እዩ እዚ መዓልቲ እዚ። ምክንያቱ እታ መዓልቲ እቲኣ ጋዜጣታት ተዓጽየን፣ ኩሎም መሳርሕተይ ዝነበሩ፣ ኣዕሩኽተይ ዝነበሩ፣ መማህርተይ ዝነበሩ ዝተኣስሩላ መዓልቲ እያ ማለት እዩ። ካብታ መዓልቲ እቲኣ ኣትሒዞም ድማ ኣብ ቤት ማእሰርቲ ይበልዩ ኣለዉ። ብህይወት ኣለዉ ድዮም የለዉን ክሳብ ሕጂ ንፈልጦ ነገር የብልናን ማለት እዩ። ፍታሕ ክሳብ ዘይተረኽበ ናይዞም ጋዜጠኛታት እዚኦም ጉዳይ ድማ ዓመት መጸ ክዝከሩ ባህርያዊ እዩ ማለት እዩ። ግን ኣብ ዓመት ሙሉእ ክንርስዖም ኣለና ማለት ኣይኮነን። መዓልታዊ ክንዝክረሎም፣ መዓልታዊ ብዛዕባኦም ክንጣበቕ ክንክእል ኣለና ማለት እዩ። ግን ብዝተፈላለየ መንገዲ መዓልታዊ ኣቓልቦ ናይ ሰብ ክትስሕብ ስለ ዘይትኽእል፣ ኣብ ግዜ እቲ ዓመታዊ ዝግበር ንጥፈታት ብኸምዚ መንገዲ ዘኪርካ ኣክንድኦም ክትዛረብ ከለኻ ብዙሕ ሰማዒ፣ ብዙሕ ሰሓቢ ክትረክብ ትኽእል ማለት እዩ። ንኣብነት ሕጂ ብዚኣ ናይ ቡክ ፌር፣ ናይ መጽሓፍቲ መዓልቲ ተባሂሉ ኣብ ሰሙን ሙሉእ ወዲቦሞ ዘለዉ ኢቨንት ኣብዚ ኣስታት 90,000 ዝኸውን ሰብ ዝመጽእ ማለት እዩ። እዚ ኩሉ ግዜ ዓመት ዓመት። እዚ ኸዓ ናይ ኩሉ ዓይነት መጽሓፍቲ፣ ኩሉ ዓይነት ጉዳያት ኣብ ምጽሓፍ ዝግደስ፣ ንናጽነት ፕረስ ዝጣበቑ፣ ንመሰላት ሰባት ዝጣበቑ ጽሑፋት ይኹኑ መጽሓፍቲ ይኹኑ ብዙሕ ዓይነት መጽሓፍቲ ንርኢ ኣለና ማለት እዩ። ሕጂ ገለ ካብቲ ኣብ ዝተፈላለየ ሰሚናራት ዝዝተየሉ ዘሎ ኸዓ እዚ ናይ ዳዊት ከም ኤርትራዊ ሽወደናዊ ጋዜጠኛ መጠን፣ ንልዕሊ 18፣ ንኣስታት 18 ዓመት ተኣሲሩ ብመንገዲ ስዊድን ዝተወስደ ስጉምቲ ንዑ ንምፍታሕ ከኣ ክሳብ ሕጂ ዘዕግብ ስለ ዘይኮነ፣ ነዝን ወዲ ከምዝን ምኽንያታት ጌርና እንታይ ክንገብር ኣለና ንኽንዝቲ ዕድል ረኺብና ማለት እዩ። ሕጅስ እንታይ ጉድ ናይ ዳዊት ኩነታት ሓደ ካብቲ ዝዝተየሉ ዝነበረ ጉዳይ ኣብዚ ከም ዝሓለፈ ንሪኦ ነበርና ማለት እዩ። ብዙሕ ሽወደናዊ ብዛዕባ ኩነታት ዳዊት ኣፍልጦ ኣለዎ። ክሳብ ሕጂ ብህይወት ኣሎ ድዩ የለን ዝፈልጦ የብሉን። ብመንግስቲ ስዊድን እንታይ ዓይነት ጻዕርታት ወይ እንታይ ዓይነት ተበግሶታት ኣሎ ንዑ ነቲ ጉዳይ ንምልዋጥ ዘዕግብ ሪዛልት ወይ ውጽኢት ክንርኢ ኣይከኣልናን ኣለና ማለት እዩ። ሕጂ እዚ ኣጋጣሚ እዚ ንዓይ ከም ዳዊት ከም መሳርሕተይ መጠን ማለት እዩ፣ ካብቶም ዘኽብሮ ብሉጽ ጸሓፋይ፣ ጋዜጠኛ፣ ደራሲ ገለ መጠን፣ ኣክንድኡ ኮይነ ማለት እዩ። እዚ ንመንግስቲ ስዊድን ለበዋይ ክሕልፍ ወይ ነቶም ምስኡ ዝጣበቑ ዘለዉ ከም በዓል ሪፖርተርስ ዊዝኣውት ቦርደር ካልኦት ጋዜጠኛታትን እንታይ ክገብር ኣኽኢሉኒ ኣሎ ማለት እዩ። ንዕኦም ክጣበቐሎምን ኣክንድኦም ክዛረበሎምን ምስኦም ኮይነ ብዛዕባ ዳዊት ክዛረብ ኣኽእለኒ ኣሎ ማለት እዩ። ስለዚ እዚ መዓልቲ እዚ ሓደ ጽቡቕ ኣጋጣሚ እዩ። ብስም ዳዊት ጌርናስ ንኹሎም ነቶም ኣብ ቤት ማእሰርቲ ዘለዉ ጋዜጠኛታት ክንዛረበሎም ከኣ ዕድል ስለ ዝህበና ማለት እዩ። ሓደ ሓደ ግዜ መቸም ከም ትፈልጦ ስለምንታይ ዳዊት ጥራሕ ክኸውን እቲ ርእስቲ ዝብል ዘረባታት ትሰምዕ ኢኻ ነው። የስ፣ ጽቡቕ ኣሎ። ዳዊት ከም ሽወደናዊ ኤርትራዊ መጠን ኣብ ሽወደን ንዳዊት ጥራሕ እዮም ዝፈልጡ። ናቶም ዜጋ ስለ ዝኾነ ከዓ ብዛዕባ ጉዳዩ ንኽሰምዑ ወይ ብዛዕባኡ ዝግበር ዝርርብ እዝኖም ከፊቶም ንኽሰምዑ ቅሩባት እዮም ማለት እዩ። ኣንፎርቹኔትሊ ናይቶም ካልኦት ጋዜጠኛታት ኩነታት ግን ዝፈልጦ ነገራት የለን ማለት እዩ። ግን ንዓና ጽቡቕ ኣጋጣሚ ብኡ መንገዲ ጌርና ንዕኦም እውን ክንዝክሮም፣ ዳዊት ጥራሕ ዘይኮነ ከም ዳዊት ዝመስሉ ብዙሓት ጋዜጠኛታት ኣብ ቤት ማእሰርቲ ብዘይ ፍትሒ ይበልዩ ከም ዘለዉ ከነነቓቕሕ ስኒ ንኽእል ኣለና ማለት እዩ። ስለዚ ዳዊት ከም ሓደ ሲምቦል ወሲድና ስቲል ንኻልኦት ከዓ እንዳዘከርና ንኽንጣበቐሎም ሲ ባይታ ከፍተልና ኣሎ ማለት እዩ። ከም ትፈልጦ ኤርትራ ኣብ እዚ ዓመት እዚ ኣብ ናይ ጋዜጠኛታት ብዘይ ዶብ፣ ሪፖርተርስ ዊዛውት ቦርደርስ ኣብ መጨረሻ ድሕሪት ተሰሪዓ ኣላ። ብምእሳር ጋዜጠኛታትን ከምኡ ከዓ ብምዕፋን ነፃ ፕረስን። ንሕና ኣብ ደገ ኮይና ሎሚ ማለት ከም ራድዮ ኤረና ዝበላ ካልኦት ሜድያታት ነፃ ፕረስ ከዓ ንሰርሕ ኣለና። ክሳዕ ክንደይ ኢኻ በዚ ሜድያ እዚ ዕጉብ ወይ ትስፉ? መቸም ኩሉ ግዜ እንታይ እዩ ዘለካ ተኽእሎታት ተጠቒምካ ነቲ ኣብ ውሽጢ ኤርትራ ክግበር ዘይከኣል ነገር ኣብ ደገ ኮይንካ ክትገብሮ ምፍታን ኣዝዩ ኣዝዩ ዝነኣድ ስራሕ እዩ። ኣዝዩ ዝነኣድ ስራሕ እዩ። ምኽንያቱ ኣብዚ ኮይንካ ትገብሮ ስራሕ እቲ ኮሚትመንት ወይ እቲ ጻዕሪ ዝኸበደ እዩ ማለት እዩ። እቲ ኣብ ውሽጢ ኤርትራ ኮይንካ ትሰርሖ ስራሕ ማለት ቀደም ኣብ ኤርትራ ኮይንና ክንሰርሕ ከለና ሲ ዕዳጋኻ ኣለካ፣ እቲ ህዝቢ ከም ዘንብበካ ትፈልጥ፣ ከም ሰምዓካ ትፈልጥ፣ እቲ ኣለካ እቲ ፕላትፎርም ባይታ ስለ ዘለካ ነቲ ስራሕ ከተካይዶ እውን ተዛማዲ ደሓን እዩ ማለት እዩ። ታርጌትካ ንጹር እዩ ማለት እዩ። ኣብ ደገ ኮይንካ ግን ካልእ ድውጥጠካ ነገራት ኣሎ ማለት እዩ። መብዛሕትኡ ዝደገ ዝስራሕ ስራሕ ማለት ሬድዮ ኤረና ዋላ እተን ካልኦት ኩለን ሜድያታት ማለት ናብ ውሽጢ ኤርትራ ድፍንዋ መብዛሕትኡ ኣብ ትርፊ ግዜኡ ሰብ ዝሰርሖ ብወለንትኡ ዝገብሮ ስራሓት እዩ። ከምኡ እንዳኾነ ከሎ ግን ኣዝዩ ልዑል ዝኾነ ኣበርክቶ ይፈጥር ኣሎ ማለት እዩ። ምክንያቱ ኣብ ኤርትራ ሓበሬታ ካልእ የለን። እታ ሓንቲ ኢንፎርሜሽን ትመጽእ ካብቲ መንግስቲ ጥራሕ። ስለዚ ኣብ ጾሮና ዝተገብረ ኣብ ኣስመራ ዘሎ ሰብ ኣይፈልጦን ይኸውን፣ ወይ ኣብ ኣስመራ ዝተገብረ ኣብ ባሮንቱ ዘሎ ሰብ ኣይፈልጦን ይኸውን። ስለዚ ከም በዓል ሬድዮ ኤረና በቲ ዘመሓላልፍኦ መልእኽትታት፣ በቲ ዝሰድኦ ሓበሬታታት ኣብ ኤርትራ ዝግበር ዘሎ ወይ በቲ መንግስቲ ክቃላሕ ደይክእል ነገራት ስለ ዝምግባ ኣዝዩ ንኡድ ተራ እዩ ዝጻወት ዘሎ። ሶ ክሳብ ሕጂ በቲ ዝግበር ዘሎ ዕማማት ኣነ ኣዝየ ዕጉብ እየ። ብጣዕሚ ጽቡቕ እዩ። ኪንኡ ክኸውን ንኽእል ነይሩ፣ ያ ካብኡ ንላዕሊ ክግበር ይከኣል ነይሩ፣ ገለ ኢልካ ምዝራብ ይከኣል ይኸውን። ግን በቲ ዘለካ ሪሶርስስ፣ እቲ ዘለካ ዓቕሚ ምርኩስ ጌርካ ክትግምግሞ ከለኻ እኹል ኢኻ ክትብሎ ትኽእል ማለት እዩ። ምክንያቱ ብዙሕ ካልእ ድውጥጥ ነገራት ስለ ዘሎ ማለት እዩ። ዋላ ድሩት ዓቕሚ ይሃልወካ፣ እኹል ባጀት ኣይሃልወካ፣ ብአን ክትከይድ ምፍታን ስቲል ከም ንኡድ ተግባር ክንሓስቦ ክንክእል ኣለና ማለት እዩ። ካብኡ ንላዕሊ ክግበር ምተኻእለ፣ የስ፣ ግን ድሕር ደይብልካ እንታይ ትገብር? ኣብ ክንዲ ንዑ ምግዳፉ ንዑ ምሕያሉ ትመርጽ ማለት እዩ። ስለዚ ሬላቲቭሊ ደሓን ዝኾነ ዕግበት ኣለኒ ክብል እኽእል ማለት እዩ። ኣብ መወዳእታ ነቶም ኣብ ዝተፈላለየ ቦታ ዘለዉ ብጾትካ ከምዚ ናትካ ካብ ኤርትራ ብብዙሕ መከራ ሃዲሞም ወጺኦም ኣብ ደሓን ውሑስ ሃገር ዘለዉ ተመሓላልፎ መልእኽቲ ኣለካ ጋዜጠኛታት ማለት እዩ? እዚኣ ናይ ብሓቂ ካብ ነብሰይ ጀሚረ ክወቀስ ማለት እዩ። ዋላ ዝተፈላለየ መንገዲ ስቲል እነጥፍ ተለኹ ከምቲ ክገብሮ ድግብኣኒ እገብር የለኹን ማለት እዩ። ብዙሓት ከኣ ከምዚ ከማይ ኣብ ከምኡ ዓይነት ንጥፈታት ከምቲ ዝድለ ክነጥፍዎ ዝግብኦም ዘይነጥፉ ኣለዉ ማለት እዩ። ስለዚ ካብ ነብሰይ ጀሚረ እየ ማለት እዩ። እዚ ገለ ነገር ክንገብር ከም ዘለና መዘኻኸሪ እዩ። ነቲ ጉዳይ ኣበርቲዕና ንምስራሕ ማለት እዩ። ነቲ ዝካየድ ዘሎ ሜድያታት ንምሕጋዝ ኩላትና ኢደይ ኢድካ ክንበሃል ክንክእል ኣለና ማለት እዩ። በበቲ ዘለና ዓቕሚ ብጽሑፍ ዲና ክንገብር ወይ በቲ ካልእ ከነበርክቶ ንኽእል ዓቕሚ እንዳናደና ክንሳተፍ ክንክእል ኣለና ማለት እዩ። ከምኡ ድሕር ጌርካ ሓደ ሓደ ግዜ ናይ ሕልና ዕረፍቲ እውን ይስምዓካ እዩ ማለት እዩ። ንኣብነት ኩሉ ነገር ስራሕ ገዲፈ ገለ ንኣብነት ናብዚ መጽየ እታ ሰሙኑ ኣብዚ ተሕልፋ ማለት እዩ። በቲ ካልእ ነገር ሳክሪፋይስ ትገብር ኣለኻ። ግን እቲ ትገብሮ ዘለኻ ሳክሪፋይስ ንሓደ ጽቡቕ ነገር ስለ ዝኾነ ማለት እዩ ዝያዳ ዕግበት ፈጥረልካ ማለት እዩ። ሕጂ ዝኾነ ኣብ ኤርትራ ዘሎ ካብ ኤርትራ ዝወፀ ጋዜጠኛ ድማ ዋላ ኣብ ካልእ ሞያ ቀይር ዋላ ኣብ ካልእ ዓይነት ስራሕ ሃሉ ነዚ ብግምት እትዩ ብዝተኻእለ መጠን ብኸመይ ከበርክት ይኽእል ወይ ብኸመይ ክሳተፍ ይኽእል ኣብዘን ዝነጥፋ ዘለዋ ሜድያታት ኢሉ መንገድታት ከናዲ ክኽእል ኣለዎ፣ ነብሱ ክፍትሽ ክኽእል ኣለዎ። ኣሮን ብርሃነ ሓደ ግዜ ኣዳላዊ ጋዜጣ ሰቲት ዋና ኣካያዲ ዝነበርካ ቶሮንቶ ትቕመጥ፣ ስለ ዝሃብካኒ ዕድል ስም ኩሎም ሰማዕቲ ድምፂ ራድዮ ኤረና የመስግነካ። የቐንየለይ። Thank you። የቐንየለይ። هذه إذاعة إرنا. هنا إذاعة إرنا الدولية. ኣብ መወዳእታ ድማ ኣብቲ ቦታ ዝተረኽበት ኣባል ፐን ሽወደን ዝኾነት ወይዘሮ ኤልሳቤጥ ሎንግረን ትዕዝብታታ ብኸምዚ ትገልጽ። My name is Elisabeth Löfgren. I'm chair of the Writers in Prison Committee of Swedish PEN, and I'm also on the board of Swedish PEN. But ሽመይ ኤልዛቤጥ ሎግረን ይበሃል። ነባሪት ከተማ ስቶክሆልምን ኣባል ቦርድ ፔን ሽወደን፣ ኣደ መንበር ምክትታልን ምሕላው መሰልን ዝተኣስሩ ጸሓፍትን እየ። ከምኡ እውን ኣቐዲመ ንነዊሕ ዓመታት ንኣምነስቲ ኢንተርናሽናል ኣገልጊለ እየ። ናብ ምርኢት መጽሓፍቲ ዩቶበሪ ንፈለማ እዋን ይሳተፍ ዘለኹ። በቲ ንዳዊት ይስሐቅ ተባሂሉ ዝተዳለወ ሰሚናርን ካልእ ምርኢትን ተመሲጠ። ኣብ ኣምነስቲ ኢንተርናሽናል እንዳሰራሕኩ ከለኹ፣ ጉዳይ ዳዊት ገና ናይ ኣዋርሕ ከሎ፣ ህጹጽ ፍታሕ ክርከቦ ብምባል ባዕለይ ይከታተሎ ነይረ። ክሳብ ለይቲ ሎሚ ብዙሕ ማኒፌስቴሽን ኣዳሊና፣ ኣብ ኣፍ ደገ ኤምባሲ ኤርትራ ሰላማዊ ሰልፊ ጌርና፣ ደብዳቤ ንዝምልከቶም ጽሒፍና። ዳዊት ይስሐቅ ናይ ክብሪ ኣባል ፔን ሽወደን እዩ። ጉዳይ ናቱ ንዓና ፍሉይ ኣገዳስነት ኣለዎ። ንኣህጉራዊ ቀይሕ መስቀል ሓዊስካ ኣበይ ከም ዝተኣስረን ስለምንታይ ከም ዝተቐየደን ዝፈልጥ ኣካል የለን። ኣብ ፍርዲ ቀረበን። ብሓቂ ብጣዕሚ ዘፍርሕን ዘርዕድን ጉዳይ እዩ። Very, very emblematic case, but also a very, very horrifying. هذه إذاعة إرنا. هنا إذاعة إرنا الدولية. So, are you optimistic that Dawit will be one day come home? To be honest, there are days when I'm not very optimistic because days and months and years are going, and we know that the prison conditions ግደ ሓቂ ምስ ምንዋሕ ግዜን ምስ ኣተሓሕዛ እሱራት ኤርትራን ዳዊት ሓደ መዓልቲ ብደሓን ክፍታሕ እዩ ዝብል ብዙሕ ተስፋ የብለይን። ብኻልእ ሸነኽ ድማ ኣብ ከምዚ ዝበለ ምርኢት መጽሓፍቲ ጉዳይ ዳዊት ዓቢ ቆላሕታን ዛዕባን ምፍጣሩ ሓጎስ ይስምዓኒ። ከም ይርጋኣለም ንባዕላ ነዊሕ ዓመታት ኣብ ማእሰርቲ ነይራ፣ ሎሚ ወጺኣ ተመኩሮኣ ከተካፍልን ሓያል መልእኽቲ ከተመሓላልፍን ከላ ድማ ገለ ተስፋ ይስምዓኒ። Yirgalem, who herself spent 6 years in prison. It's been very powerful to hear her story, and I think the message she can submit to the audience here is extremely important and will help us in our struggle to get David free. ሬድዮ ኤረና፣ ናጻ ድምጺ ኤርትራውያን። I think there was a very small hope when there was this sort of peace accord between Ethiopia and Eritrea that there would be some kind of reforms in Eritrea. ኣብ መንጎ ኤርትራን ኢትዮጵያን ዝተፈጥረ ሓድሽ መኣዲ ሰላም ገለ ጩራ ሰላም ዝፈጠረ ይመስል ነይሩ። በንጻሩ ኮይኑ ተስፋ ዝበሃል የለን። መሊሱ ዝገደደ ኮይኑ ኣሎ። ኣብ ኤርትራ ነባሪ ሰላም ክመጽእ ተኾይኑ፣ እቲ እንኮ ኣማራጺ ስልጣን ብኻልእ ሓይሊ ክትካእ ኣለዎ። ኣብ ደገ ዘለዉ ኤርትራውያን እውን ሓቢሮም ንለውጢ ክሰርሑ ይግባእ። With courage, try and press forward for reforms. Okay, several people, includes me, that we didn't believe that our government, I mean Swedish government, especially foreign affairs, did not well entertain or plan what they have to do. So what's your observation on this? I think that the pressure should be harder. I believe them when they say that they have been struggling. I think also we have to admit that it's a very, very difficult regime to try and have a dialogue with because መንግስቲ ሽወደን ዳዊት ይስሐቅ ክፍታሕ ተራ ናቱ ተጻዊቱ እዩ ዝብል እምንቶ ኣሎኒ። ኮይኑ ግና እቲ ድፍኢትን ጽዕንቶን ክሕይል ይግባእ። እቲ ኣብ ኤርትራ ዘሎ ስርዓት ኣዝዩ ኣሸጋርን ንዘተ ድልውነት ዘይብሉን ብምዃኑ፣ ኩሉ ዝተኻየደ ጻዕርታት ክዕወት ኣይተኻእለን። ስለዚ ሓድሽ ስትራተጂ ንምፍትሑ ክመጽእ ኣለዎ። መራሒ ኤርትራ ዳዊት ይስሐቅ ዜጋ ሽወደን ምዃኑ ኣይተቐበሎን። ስለዚ ግድን ብሓድሽ መልክዕ ፍታሕ ክናደ ኣለዎ። The president of Eritrea, he does exactly what he wants to do. He will not admit that David Isaac is a Swedish citizen, even though he has dual citizenship. But I think it's extremely important that we put the pressure on the Swedish government and also show them that we will not be silent unless they show us what they're doing. Elisabeth, I would like to thank you on behalf of Radio Erena's followers. Thank you. Thank you very much. هذه إذاعة إرنا. هنا إذاعة إرنا الدولية. ክቡራት ተኸታተልቲ መደብና፣ ንሎም መዓልቲ ዘዳለናዮ መደብ ክፉት ዘተ በዚ ተዛዚሙ ኣሎ። ኣብ ዝመጽእ ዘሎ ሰሙን ብኻልእ ሓድሽ መደብ ክሳብ ንራኸብ ሰሰናይ ንምነየልኩም። ሰላም ቅነ። هذه إذاعة إرنا. ዝኸበርኩም ሰማዕትና፣ ንሎሚ ቀዳም ተዳልዩ ዝነበረ ሓፈሻዊ መደባትና ኣብዚ ፈጺምና ኣለና። ፈነወ ሬድዮ ኤረና ብመረባት ሓበሬታን ሳተላይትን ን24 ሰዓት ቀጻሊ እዩ። ሬድዮ ኤረና።